ቫለንታይን ደይ፣ ቫለንታይን ደይ ናይ ምግቢ ዘርኢ ኮይኑ እዩ ዝስምዐኒ ምምናይ። ተበላሽዋ ቆልዓ፣ ተበላሽያ። እሺ፣ ኦራይት፣ ኬፍ ደቂ ዓበይቲ ናይ ኤልሳ ቻነል ተኸታተልቲ፣ ከመይ እኒኦኩም? ኸዚ ለለ ከም ዝተለመደ ብልዓውድና ብለዝናኒ ቪድዮታት ተመሊስና ቦታና ኣብ ሰዓትና ከችና ኔና። ካባኹም ድማ ላይክ፣ ሼር፣ ሳብስክራይብ ምግባር ከይርሳዕ፣ ሓሳብ ኣስተያየትኩም ድማ ኣብ ኮሜንት እናፀሓፍኩም ፋሚሊ እና ሌትስ ጎ ናብ ቪድዮና። I think I'm gonna die soon. My ex called me yesterday. No way, I'm there. Aiden. And she apologized on how we ended things. ሓዞ፣ ኣነ ዝብለካ ሓዞ እና ቅጥቅጥ ኣቢልካ ናብ እስር ቤት ማለት እዩ። ነዚኦም ነዞም ከምዚኦም ዝገብሩ፣ ቤተክርስትያን ኣነ ህንዲ ግዜ ክልተ ግዜ ሰለስተ ግዜ ጫማይ ተሰሪቓ ጥራሕ እግረይ መንደር ኣብ ገዛ ይመፅእ እያ የልና ክሰም ይመፁ ዶ ወይ ክሰርቁ ኣነ ብጣዕሚ ይገርመኒ እዩ ባይዘወይ። እና ሃሙስቲ ትገብሩ ባይ ዝሮ ዝሮ እዚኣ ለትንእሰካ እያ። ግቢ ሲሆን ለምን ሆዴን ያመኛል? ካብ ባሓት ኣጥሪኻ ረእዮ። ገዲድካ ታማ ገዲድካ። ዋይ፣ እታ ናይ ግቢ ግን ኣዛ እያ መስለኒ። እስኪ ሰላም ዲ፣ ሃመኒ ኢኹም? ኔና ይመስገን፣ ደሕና ኢና። ኣይ፣ ጎርዲ ፈቶ ላዕሊ ደልየሲ። ስኻ ዲኻ ኒኻ ሰኣላይ? እዎ፣ ጭለ። ጎርዲ ፈቶ ደልየስ ተልዕለኒ ኢለየ። በቃ መርሓባ እሞ ተስተኻኸል። እሽኒ፣ ሃመኒ ኢኹም? ኣወደ ቆንጆ ኮይና ባንድረ። ኣይ፣ ትንሳ። ተስተኻኸል። ኢድኻ ዶ ወርደ፣ በቃ ወዲኻ ዲኻ? ዋ፣ ወዲየ። ኢድኻ ዶ ወርደ፣ ጉርዲ ፈቶ እኮ ኢኻ ኢልካኒ። ዋ። እሞ ኢድኻ ዶ ወርደ። ታታ እዩ ዓቲደስ። ላዋየ፣ ላዋየ፣ ቀንዕ። ጉርዲ ፈቶ እኮ ኢኻ ኢልካኒ፣ ሓድጉ፣ ሕደግ ኢለ። ኣይ፣ እሽኒ። ካብዚ። በቃ፣ ኢድኻ ወርድ ኸዚ ንሽን። እሽኒ። ኸዚ ኖርማል ኔኻ ጎዝ። ጽቡቕ ኔኻ። በቃ፣ ሲለኒ ኢኹ። ዋይ፣ ቆንጆ፣ ወይ፣ ክብረት ይሃበለይ ሓወይ። ኣታ ወይ፣ ዝሓስ ሃበኒ፣ ወይ፣ ዝሓ ካብ ቢሮ ከይወፁ። ፍጥነት ኢኻ ደሊኻ? ዋ፣ ኣስቸኳይ እየ ደልየ። ዋይ፣ በቃ እሞ፣ ኣስቸኳይ ተኾንካ 50 ቅርሺ እያ። ዋይ፣ ይኾን ምንጫሮ፣ እንታይ እኒአዎ? በቃ፣ መርሓ እሺ፣ በቃ። እሽኒ። ጽናሕ ንእሽተን። ኣይ፣ ተመስገን። በቃ እሞ፣ ወዲያ እኒኹ። ዋይ፣ ወዲያ ሃይረ። A few moments later. ዋይ፣ እዋ። ዋይ፣ እንታይ፣ እንታይ? ተኾንካ? ኣታ በኒ እግረይ፣ ኣበኒ እግረይ። ጉርዲ ፈቶ እኮ ኢኻ፣ እንተ ኾንካ እታ? እዋ፣ ጉርዲ ፈቶ። እሞ ኣጋረይ ትቆርጦ። ኣብኡ ኢለ ጫማ ገይረስ። ኣታ ወርዛም ኣምን ድሕለይ ትኸዳ ሃድዮ ፍጥር። ኣነ ኸስ ካብቲ ቪድዮ ዘና መጨረሻ ድምፂ ኣታ ወርዛም ኣምን ተለይ ትፈልጣ። እሺ፣ ሄሎ፣ ቶሎ ና፣ ያው ልጅህ ምን እንዳደረገ ብነግርህ ዝም ብለህ ና፣ ስትመጣ ታየዋለህ። ዛሬ ደግሞ ምን አደረገ ይሄ ተንከሲስ? ይኸው ፍሪጁን ቆልፎ ቁልፉ ጠፋብኝ አለኝ። ምን? እንደው ቆይ አንተ ምንድን ነው የሚሻለው? አሁን ወጥ ራሱ ፍሪጅ ውስጥ ነው ያለው። ምንድን ነው የሚበላው? ሲጀመር በሰላም የተቀመጠ ፍሪጅ መቆለፉ ምን አስፈለገ? ቆይ ምንድን ነው ችግር? የምን ችግር ነው? መረገም ነው እንጂ በዚህ ቀበቶ ቂጥህን ስልጦ ይገባሃል። እማዬ በእናትሽ በእውነት ከዚህ በኋላ አይለመደኝም። ና ግባ ጓዳ። እስቲ ቆይ በቀሉ። የምን ቆይ ነው? የእስካሁኑ አላጠገብ ብሎት እኮ ነው። ተረጋጊ ቆይ፣ እንደው ዛሬ እንለፈው። አዎ ጥሩ ሀሳብ አባዬ። ምን? ዛሬ ለእኔ ተይው። እኔ እመክረዋለሁ። ምን? ሂጂ በቃ አንቺ። የምን ምክር? ግድ የለሽም ሂጂ። አረ እንዳትሄጂ፣ የምን ምክር ነው? በቃ መመታት ይሻለኛል። ይኸው እሱ ራሱ አለ፣ በቃ አንዴ ልላጠው። ተይ ራስሽን ተቆጣጠሪ። ለምንድን ነው የምትቆጣጠረው? እንደ ነይ ግረፊ። ደግሞ ቀኑ ሙሉ ማን ሲመክር ይውላል። እሺ አንዴ እንኳን በጥፊ ላጩለው። ተይ ሂጂ በቃ። እማዬ በእናትሽ እንዳትሄጂ። እማዬ ተረጋጋ እስኪ ልጄ። አንድ ጊዜ እኔም ባንተ እድሜ ነበርኩ። ጨዋታውንም ጓደኞቹንም ሁሉንም አልፌበታለሁ። ታዲያ ግን አሁን እዚህ ነኝ። ያ ሁሉ እነዛ ያደረግኳቸው የሰሯቸው ነገሮች ሁሉ አልጠቀሙኝም። ያኔ የማውቃቸው ሰዎች አሁን የሉም። እማዬ፣ እማዬ ግረፊ፣ እማዬ። ምክር? የምን ምክር? የምን ምክር? የምን ምክር? የምን ምክር? ምንድን ነው ያደረግከው? ካብ ልዕሊ መዓልቲ ምምሃር ምውቃዕ ትሕሸና። ኣነ ለማለት ብጣዕሚ እየ ዝጸልኣ፣ ብጣዕሚ እዛ ምኽሪ ትበሃል ማለት ካብ ንእስነቶም ጀሚሮም ክሻፈ ዘለዎ ታሪክ ሻሉ ድልኻ ንስኻ ኢኻ ትሓምምና ሓቅኻ እዝራ። ቫላንታይን ደይ እሺ፣ ስታዩ። ዋይ። ቫላንታይን ደይ፣ ቫላንታይን ደይ ናይ ምግቢ ዘርኢ ኮይኑ እዩ ዝስምዐኒ ምምናዕ። ተበላሽዋ ቆልዓ፣ ተበላሽዋ። ንኣብነት፣ ናይ ምግቢ ከምዚ ኬክ ምናምን። ይመቸኸ። ከምዚ ኬክ ምናምን። ኬክ ምናምን ይመቸ። ያው በቃ ታዲያስ ዝኾነ ነገር ሪኢኻዮ ዘይትፈልጥ ነገር ኣነ ኸዚ ማርያም በርገር ማለት እዩ። በርገር እንታይ ድዩ ዝመስለኒ ነይሩ መሲልኩም? ዝኾነ በቃ በርበረ ዝበዝሖ ነገር እዩ ዝመስለኒ ነይሩና። እዚኣ ለይ ሞቸ ሃን መስላ እኳ ተናጊራ እኮ። ከዚስ ዝኾነ ነገር መስለካ እኒኦ ኩልኻ ኩልኻ ማያ የትሓሺ። እሺ ኮራት ናይ ሳይት ቻነል ተኸታተልቲ ናይ ሎማዓንቲ ቪድዮታትና እዚኦም ይመስሉ ነይሮም። ኣብ ቀጻሊ ብልዓወ ድብሪ ዝናኝ ቪድዮታት ክሻ ንራኸብ። ሻሽ ዕለላ ስማቸው።